عزو السلام تانا تقبلونا زي يوتيوب شانل تعذبتي كمي تسألحو نزقوان زدلنا يم اوانا وحابرتها تحيزالكم قاربا لخو نمكتالكم بخبر عجم نتي سرعة بلتقنا زكايدو زلوغو جيم قصقاتها زملكت محبرسو عالم تقلو تسابع سلطاناتن سرعة بلتقنا ابتي زكايد زلو حداقنيا تكبارات دو نخب تدقاقام اوان تعويتات نقرو يركب اللو حدا ابار بارلماني هاقر فرنساي زخونا بعال سلطان تمال نتي إثيوبيا بحرن افدقا بحرن تكايدو زلا من قصقاتها زملكت مالي اختحلي يركب اللو إثيوبيا تكايدو زلا وعي من قصقاتها بإرتران إثيوبيا حالفو قابل على قرواب تهاجرات هزبساتن من لعا على نخف الدار حداقنيا صعبين كم زلو بمقلات قابل على سرعة بلتقنا تغطات كقبر تعويتات نقريبو يركب إز فرنسا وابار بارلمان بوزلو مجلات إثيوبيا حيلات تقيمة كتونو نقط حلن زلا حما قابلت نخلوت هاجرات كم زخونة بمجلات إثيوبيا حيلي هلو أي هلو بزيك دسناكا لهاجر كل كيح بحري ودا بنكونني إلى بقولع بزي مقرات قصقاسات كتجبر كم زلا بمحبار أزل مانة أفتق بحر زبلن هاجرات حما قابلت كم زخونة بمجلات فرنسا قابل على إثيوبيا تجبرت تحساسيبو ፖለቲካዊ ኩነታት አፍሪካ እትን ግዜኡ ናብ ረብሓ ኤርትራ ተጸምዲ ዘሎ ኣብ 2018 ኣብ ዘዋቅርና አፍሪካ ዝመጸ ቀድበት ተኻውለውጢ ንሓይልታት ምዕራብ ፍጹም ናብ ተዓዘብቲ ቀይሩ ነይሩ ከምቲ ፕሬዝዳንት ኢሳያስ አፈወርቂ ብግልጽ ዘቕመጦ ሓዲዳት ከዓ ፕሬዝዳንት ዶናልድ ትራምፕ ዝወሰዶ ተባዕ ስጉምቲ ኣብ ዘዋቅርና አፍሪካ ዓብይ እጃም ገዲፍ እዩ ክበሃል ይከኣል منصر تاريخ جمجم كله مسرح سلام إيرتران إثيوبيا دحري شنشعة 250 زبانا نفعل موان قديات بجزار أستاذاتيو كتعفف زخ البيتا خنت تخيليو زبطات إيرتران إثيوبيا ننوي حوار سخدة حبراوك ألسا كايدوميو زيكاو 5 هتجمر حوراوك ألسي أبز حج لنا أجدا سجندما بده مدرخ نمبركخ أخيلنا تتبهرخا قبل كأنتي حلفن حزب إثيوبيان إيرتران أنصار سرعات نقصاو سرعات هاي لسلاسن فاششتاو سرعات درجن عليتاو سرعات جندما لليتين زكايدو نايس الساعة حوراوك ألسي نتي أب 2018 استجهد تربت تخولوتي كربيت كوينو طواف برهان كل عقيل ويو إذا تاريخ وبهلي متحجازن حوراو رديتن نتي أب 2020 بجندما لليت استولع كنا أدهبوك هون كيليو جندما لليت أب 4 حدار 2020 قبل علي فيدرالو حيل مكلخ إثيوبيا عنده وتاو متقعت بمخفات من قستي بحيلي كان منبر سلطان كأدلي أبزهك أنا اللقوان حزب إيرترا براور دقو مواء بمخفال أب إثيوبيا صدتها ورقات كسفن كيليو أب تدحيرو بخدمت جندما لليت استسمع سنامرا ورار أون حزبتات إثيوبيان إيرتران نو مور حزباو من قصات بمبقى سرنوع زخونك ألسكايدو من بارم يذكر استراتيجيكاوي زمدنا حزبتات إيرتران إثيوبيان بقبرة ترأي لوك ألسكخونون كيلو نيريو أقداس الناس لنا يوم مدرخ نمردا أبتشعت حملة 13 شمونتن استغتما سممع سلام محزنة مدهساس أقداس يمثلنا حزبتات إيرتران إثيوبيان نتبلع اليوم استعوجة نايس الساعة متات متفنان دماوكينات مدرخات بتات إيسوم أب 13 شمونتن تاريكاو زخونة من قدي قادوا لزوسنا عامت من باروني يرتعن أبشن شعت 250 جمرة دماو زمدنا أبشن شعت 209 حدش مدرخ قالي هو كانت نبرة أبشن شعت 209 شمونتن بتا بمسوقات زي إيرترا أبارات كيلو بتر سلطان جبتت أبا وجل كينات تساويرو حزبتات إيرتران إثيوبيان دما أب حدشن حدا جنيان نتفات كودنا مزاقاتو تغيرو نيريو أب 2016 جمرة فنو تقاوم حزب إثيوبيا نتابع هاجرات معراونا ترجمات حزبتات إيرتران إثيوبيان بمتكل تعيز نبرت عليه تاويت وجل جاندا مالليت كابسلت أمبونكيسو بوليتيكاو تسونامي كدارك زخل بوليتيكاو نوتي أبزوانا نجيسو خبالي كال سرعة البشر كاب سودان اون لكيمو زغدا حدش نفاش بوليتيكاو خنتات وباقرنا أفريكا نتان لعل 3 عامات نزوبانا قبيتا مالت مدخون قبري أكيات تغيرت أمريكا بحيان نفتي نعبيلو نتصد في خط دفاع فتسمي تقدبن وباقرنا أفريكا دحر مغتامو زوحل كوينات نفلا مأوان نفاس سلام متحجازن كرون دقيقة يوصلوا نيرو أزخل جن بتصفع شعبية تسجيرون ويانا بعرقون انكزاز موت عزيب راينا بدحري الصعبة جن استفلا لي بهريت أبي أحمد مرقت إيتاتونيو إثيوبيا أبكيح بحر أفدقى ختون نايل لاوي حتى مغانو أمباسادر إتهاجر أبيل جيم لوكزمبرغ تكالات حبرت إيروبان أتقروا ما باي تجلسوا نيرو نسو بقانقا إنجليز انت حتى بمنجستي اتونن غازيتا زي هيرالد أبز قورق ألمنتي إثيوبيا بخامي منجدي زي قوارص وحسنة أفدقى بحر تونن زبل قداي أبز أوانزي إتاقدس كخون زلو حتى مغانو أسمير اللو حيالات هاجرات إثيوبيا أفدقى بحر ختونن مسل كم زلواي إمانا إيان زبالة إتا أمباسادر إتسعبنت بخامي عقاب نقورا بتهاجرات تأمني يخبلا جنزيبو حدا كاو دما مسكورا بتهاجرات زلوا طبق زمدنا بمتقام زكايد زتن مردان مخانو أمباسادر قروم أميتو أقدمون أب إثيوبيا ختمات دي سابا أو قداي كيح بحرن تأتان بزملكت أبستخايدو على منجس إثيوبيا نحتو ودا بجن قدي كقرب كم استمحت أنا غازيت أزار ريبورتر حبي رايا سبين سيس منستر قدات وتاي كوليج منستر مكل خالن توديبو بعسان 4 مسكر مستخايدة أب قداي كيح بحرن وانت ودبن أتكيرو استقابة وعلا أفرق بحرن زي بالله إثيوبيا ما على تنقالوت نقيح بحري زقوار زلوا حيالان هاجرات حيال تخونو لحدا من قدي أبتخل لما يزهلوات الوام مزعب بتراي مخانو يحبيرو
እቲ ብኢንስቲትዩት ሚኒስትር ጉዳያት ወፃኢ ኮሌጅ ሚኒስትር ምክልኻልን ተወዲኡ ብ24 መስከረም ዝተኻየደ ኣብ ጉዳይ ቀይሕ ባህርን ዋንነት ወደብን ኣተኪሩ ዝተጋብአ ዋዕላ ኣፍ ደገ ባሕሪ ንዘይብላ ኢትዮጵያ ማዕረተን ካልኦት ንቀይሕ ባህሪ ዝጎያሉ ዘለዋ ሓያላን ሃገራት ሓያል እትኾነሉ ሓደ መንገዲ ኣብቲ ክልማይ ዝህልዋ ጽልዋ ምዛዓቢ ጥራይ ምዃኑ ይሓቢሩ። ምክትል ዋና ዳይሬክተር ኢንስቲትዩት ሚኒስትር ጉዳያት ወፃኢ ኢትዮጵያ ኣቶ መሳፍን ተፈራ ኣብቲ ዋዕላ ኣብ ዝሃቦ መግለጺ ኢትዮጵያ ካብ ፖለቲካ ቀይሕ ባህሪ ገሊልካ መቕጻል ስለዘይከኣል ኣብዚ ጉዳይ እዚ ግዲኣ ክትፃወት ኣለዋ ከም ዝበለ የምልኪቱ። ቀዳማይ ሚኒስትር ኢትዮጵያ ኣብይ ኣሕመድ ምስ ዝተፈላለዩ ኣውፈርትን ኣካየድትን ሚድያታት ኣብ ዘካየዶ ኣኼባ ኢትዮጵያ ኣብ ዝተፈላለዩ ኣማራጭታት ወናኒት ወደብ ክትከውን እያ ክብል ከም ዝተዛረበ ክገልጽ ምቕናይ እውን ዘሪፖርተር ኣብ ጸብጻብ ኣስፊራቶላ። ብፍላይ ኣብይ ኣሕመድ ብጉዳይ ዋንነት ባሕሪ ምስ ተዛረበ ንሰላም ኤርትራን ኢትዮጵያን ከም ዘይሰርሕ ተራእዩ። ቀዳማይ ሚኒስትር ኣብይ ኣሕመድ ኣብ መወዳእታ ዝሓለፈ ዓመት ኣብ መንግስታዊ ቴሌቪዥን ከም ዝገለጾ ኣብ ኣፍሪካ እቲ ዝሓየለ ሓይሊ ምድርን ሓይሊ ኣየርን ሃኒፅና ኢና፣ ናይ ሓይሊ ባህሪ ዓቕምና እውን ኣብ መጻኢ ክንሃንፅ ኣለና ክብል ተዛሪቡ። እቲ ዝበሎ ናይ ዓንጃል ዘረባ ሃገሩ ሓይሊ ባሕሪ ናይ ምውናን ጥሙሕ ከም ዘለዋ ዘርኢ እዩ። ከም ሳዕቤኑ ከዓ ንሶማል ሰጊሩ ምስ ሶማሌላንድ እውን ውዕላ ኣትዩ። እዚ ብኩለን ጎረባብቲ ሃገራት ዘይተደገፈ ተግባር እዩ። ብደቂቃ ሓሳብ ዝሓለፈ ውሳነ ኮይኑ እውን ኣይስምዕካን። ምክንያቱ ኣብይ ኣሕመድ ነቲ ክመፅእ ዝኽእል ሳዕቤን ብኣግኡ ክግንዘቦ ዝኽእል ዓቕሚ ኣይተዓደሎን። ድሕሪ ግን ኩነታት ፖለቲካ ቀርኒ ኣፍሪካ ዝተገንዘበ ኣብይ ኣሕመድ ጀነራል ዓሊ ብርሃን ዘምዝግቦ ዘሎ ዓወት ተዓዚቡ ክዕረቕ ይደናደን እዩ ዘሎ። ካብኡን ላዕሊ ኣሻቒልዎ ዘሎ ጉዳይ ግን ጉዳይ ምስ ኤርትራ ዕርቂ እዩ። ኣብይ ኣሕመድ ምስ ፕሬዚደንት ኬንያዊ ዊልያም ሩቶ ተራኺብሎ ብሕጂ ከዓ ምስ መንግስቲ ኤርትራ ዕረቐኒ ዝብል ዘሎ። ናይ ኣብይ ዘረባ ግን በዘይ የብቅዕን እዩ። ኣብይ ኣሕመድ ጳጳሳትን ሊቃውንትን ካህናትን ኣኪቡ ብዘይካቲ ኩነታት ዘባና ዘስምዖ ኣሰልቻይ መደረ ብዛዕባ ሃይማኖቱን ኣስተምህሮ ክህቡ ኢሉ ከይኣኽሎ ባዕሉ ንቀርና ኣፍሪካ ሓውና ኣገደሉ ሰላም ኢና ዘለና ክብል እዩ ተዛሪቡ። እቶም ሊቃውንቲ ካህናት ነቲ ብዛዕባ ሃይማኖት ዘስምዖ ዲስኩር ዋጋ ከይሃቡ ድሕሪ ደጊም ኢትዮጵያ ካብ ውግእ ክትሕየብ ኣኽሪሮም ተማሕፀንዎ። እዚ ሓድሽ ሰበኻ ኣብ ዓቕሙን ዘይዓቕሙን ኣብ ሞዮን ዘይሞዮን ኣትዩ ክትንትን ዘይስከፍ ካብ ድሩት ዝፍልጠቶም ሰባት ዘይሓይሽ ኣብ ዝወዓሎ ዘይቀውም ላንጋላንጋ ዓይነት ሰብ ምዃኑ ክኽሻሕ ዳርጋ ግዜ ኣይወሰደን እዩ። ሓደ ካብ ጠንቂ ምብታን ኢትዮጵያ እቲ ዘይብሱል መሪሕነት ምዃኑ ድማ ኣህጉራውያን ተንተንቲ ይገልጹ። ኤርትራ ኣጸደ ስኒትን ፍቕርን ዝባ ድማ ኣብ ዝሃለዉ ይሃሉ ኣብ ጽላል ሓድነት ብሓደ ህርመትን ቅኒትን ዝግስግስ ብዕዙ ተሳትፎ ሃገራዊ ጉዳያትን ውራያትን ዘማዕርግ እቲ ሓዊ መኸትኡ ሰሚሩ ዘዕውት ጭዋን ንቑሕን ህዝቢ ምዃኑ እዮም ዝምስክሩ። በዚ ምክንያት ሃገራውን ፍቕርን ስኒትን ኤርትራውያን ንደለይቲ ሰላምን ፍትሕን እምብዛ መሳጥን ቅዱስ ቅንን ዝፈጥርን እዩ። በአንጻሩ ነቶም ኤርትራዊ መንነት ከይጎልህ እምብረመጥን ሃሊኾም ዝተሰነኑ ምሕር ኣርዓልን ኣጨናቕን እዩ። ተጻባይ ኤርትራ ብዙሕ ግዜ ንሃገራዊ በዓላትን ምትእኽኻባትን ዕላማ ዝገብርሉ ምክንያት ሚስጥር ዓወት ህዝቢ ኤርትራ ባህሉን ክብርታቱን ምዃኑ ስለዝግንዘቡ እዮም። ሓሊፍና ከም ንዕዘቦ ምስ ኤርትራውያን ዝዓበየ ወይ ላህጃ ኤርትራውያን ይመልኽ እየ ዝተባሃለ ደላይት ካቦ ሃሰው እናበልካ እያ ናጽነትን ላዕላውነትን ኤርትራ ናብ ፌደሬሽን እንተተመለሰ ብምህላን ባንዴራ ቀደም ሓንጊጥካ ንኸም ፌስቲቫል ዝኣምሰላ ቅንያትን ባህታን ፍስሃን ናይ ምዝራግ ምህሙን ሃቐነ ድሩኻት ምኹላዕ ኤርትራውያን መንነት ዝፈጠሮ ዘሎ ጅርቁን ዝርጋት ማዓንጻ እዩ። የግዳስ ኣብ ዓውደ ኺናት ዝተቐበፀ ዓወት ኣብ ምድሪ ኤሮፓ ብምንግርጋር ምስ ፖሊስ ኤሮፓ ተዳፊርካ ብሓየት ሰራዊት ኤርትራ ዝተኸዓወ ሓሞት ምሕፋሶ ይከኣልን እዩ። ኩሉ ኮንትነት እዩ። ህዝቢ ኤርትራ ብልቢ ንፉሓን ንሞት ተፈሪድ እዩ። እንተኾነ ከይህሉ ዝፀዓቱ በብተራ ሲኦል ክወርዱ እናተዓዘበ ተዝካሮም እናፀንበለ ወትሩ ኣብ ጎደና ዓወት ሸነን ምስ በለ እዩ። ናይ ርሑቕ ዛንታ ገዲፍና ኣብ ዝሓለፈ ርብዕ ዘመን ምስ ባህልን ክብርታትን ህዝቢ ኤርትራ ተራጢሙ ዝበርዓነ ተጻብኦታት ጠርቢ የብሉን ዝዓበየ ካብኡ ውልዶን ተስፉን ሃገር ብኣጋኒ ምቕጻይ ኣብ 1998 ዝተሃቀነ ቁልዕ ወራር እዩ። ብስነ መጎት ሓይሊ ምስ ተሓለሎም ከዓ ብዓረር ሓውን ዘይተፀዓደ ህዝቢ ኤርትራ ብድኽነትን ቁጠባ ሕሳምን ተሸጊሩ ስዩም ነኽብል ካብ ዓበይቲ ልማዕታዊ ወፍርታት ምዕንቃጥ ጀሚርካ እስካብ ኣብ ወፃኢ ሃገር ሪዙ ዝነበር ዜጋ ዝሕውሎ ገንዘብ ንምሕናቕ ብዝተወደነ መርበብ ፍልሰት ሃገር ሰብኣዊ ንምብዳም ዲፕሎማሳዊ ተነፅሎ ንምስግዳድ ምስሊ ናይ ዝምእንቲ ሰብኣዊ መሰሉ ረዚን መስዋዕቲ ዝኸፈለ ሕፉር ህዝቢ ንምስይጣን ዝከኣሎም ጽዒሮም የግዳስ ተጸብኦታቶም ምስ ናይ ጻዕቁን ርሕቐቱን ኒሕንያትን ህዝቢ ኤርትራ ክዓርበ ይተኻእሉን። ምክንያቱ ብዝኾነ ኮይን ዓይነት ከርከባ ከይተሃወፅካ ብበሪኽ ንቕዓት ብጽንዓት ኣብ ሓደ ሃገራዊ ዕላማ ሰሚርካ ኣብ ፍኖት ዓወት ምምራሽ ህዝቢ ኤርትራ ኣብ ነዊሕ ቃልሲ ዝተመከረሉን ዝመለኾን ጉዕዘ እዩ። ዝሕብን ታሪክና እምበር ነቲ ክቡር ሃገራዊ ጸጋና ማሕበራዊ ስኒትን ውህደትን ዝያዳ ክነኽስኖን ከም ብሌን ዓይንና ክንሕልዋን ዘዘኻኽረና እዩ። ኣብ ቃልሲ ናጽነት ዝተወልደ ባህላዊ ንጥፈት ፌስቲቫል ኤርትራ ከዓ መግለጺ ዝቐንእ ሃገራዊ ፍቕርናን ጥምረትናን ኮይኑ ጽባቐ ብዙህነት ዝሰረቱ ባህልናን ስኒትን ዝሕላገቱ ታሪክናን ኣነባብራናን እነጉልሃሉ ገዲምን ሓድሽ ንወለዶ ኣብ ሓደ ቅጥዓት ብምርካብ ታሪክን ክብርታትን እነሰጋግረሉ ብሉጽ ትውፊት ዝሰረቱ ሃገራዊ ባህሊ እንዕምበሉ ባህሊ ብምዃኑ መኽሰብ ዓብዪ እዩ። እቲ ዶብ ክደፍር ዝሓስብ ዘሎ ስንኩር መሳወሪ ግን ታሪኩ ባህሉ ክዝክር ብዘይምኽኣሉ እዩ ዝገርም። ኣብ 13 ሚያዝያ 2002 ኮሚሽን ዶብ ኤርትራን ኢትዮጵያን ብመሰረት ስምምዕ ኣልጀርስ ቀያዶን ናይ መወዳእታን ብይን ዝበሃል እዩ። ኣብ ዘረባ ተልሜዲን ተንታኖ እናሻዕበጭቕ ዝብል ኣብ ቀረባ ግዜ እውን ዝድሀ ዝቐንይ ሕቕታ ኣሎ። በዚ ኣጋጣሚ እዚ ግጉያ ባህላታት ምእራም ኣገዳሲ ይኸውን።
ደብ ዝበንቀል ኩናት ወያነ ብገዚፍ ድጎማን ድርጊትን ግዳማውያን ኣብ ጉንበት 98 ኣብ ልዕሊ ህዝቢ ኤርትራ ብወግዒ ኩናት ምስ ኣወጀ ኣዋጅ ብኣዋጅ ክምልሰሉ ግቡእ እኳ እንተነበረ ብወገን ኤርትራ ዝተኣወጀ ኩናት ኣይነበረን። ኣሸቀልቲ ወያነ ነቲ ዓብዪ ዕላምኦም ደባዊ ምስሓብ ዝብል ስም ዓጢቖም ክኽውልዎ ብዙሕ ሓሊኖምን ለዋሃትን ኣጋጊዮም ዘይሰመረ ባህጎም ግዳ ክውል ኣይነበረን። ዕላማት ኩናት ሓይልታት ምክልኻል ኤርትራ ደምሲስካ ኣስመራ ብምእታው ንህዝቢ ኤርትራ ምንብርካ ሓሱሳት ዓሲብካ ወኪል መንግስቲ ብምዃን ከምቲ ኣብ ኢትዮጵያ ዝተገበረ ህዝቢ ኤርትራ ንሕድሕዱ ዝናቆተሉ ትሕቲ ሃገራዊ ከፋፋሊ ፖለቲካ ብምውዳድ ብቁጠባውን ረሚስ ሓንቲ ትርጉም ህላወ ዘይብላ ጥብቂ ኢትዮጵያ ዝኾነት ኤርትራ ክውን ምግባር እዩ ዝነበረ። ጃንዳ ወያነ ከዓ ብፀቢብ ኣእምሮ ዋናታት ናይ ዛዕባ ዕላማ እዚ ዝሓረይዎ ልኡኽ እዩ። እዚ ዕላማ እዚ ንምዕዋት እቲ ብዶብ ዝተመኽነየ ወራር ናብ ሕጋውን ሰላማውን ፍታሕ ከየምርሓን ከሎ ብቐፅበት ናይ ሙሉእ ዶባት ከም ዝመርሕ እንተገይሩ ብዛዕባ ምእላይ መንግስቲ ኤርትራን መተካእትኡን ዝዝተ ኣኼባታት ሓለምትን ሃሱሳትን ኣብ ዝተፈላለያ ከተማታት ዓለምን ኢትዮጵያን ተኣንጊዱ ቁጠባ ወታደራዊ እገዳታት ኣብ ልዕሊ ኤርትራ ብዘይ ንሕስያ ተደርዲሩ ዝተዋሃደ ዲፕሎማሳውን ዜናውን ዘመተ ስልጠና ተኻይዱ ኣብ ኤርትራ ፖለቲካዊ ምዕንባብ ንምፍጣር ገዚፍ ምወላ ፈሲሱ ኩሉ ግን ባዶ ኮይኑ ብዘይተወደአ ጉዳይ ኣብ ጉዳይ ዶብ ኤርትራን ኢትዮጵያን ዘይተወደአ ነገር ከም ዘሎ ኣምሲሎም ዝዛረቡ ብሃማት እውን የተሰኣኑን ዶብ ኤርትራን ኢትዮጵያን ግን ሓንሳብን ሓዋርን ምንቅጥቃጥ ምድሪ እውን ብዘይቕይሮ መንገዲ ተኸቲሙ እዩ። ኮሚሽን ዶብ ኤርትራን ኢትዮጵያን ኣብ ሕዳር 2007 ነቲ ልዕሊ 1000 ኪሎ ሜትር ዝርጋሕ ዶብ ብጂኦግራፋዊ መራኸብነት ደቂቕ ዝርዝራት ኣነፂሩ ኣብ 45 ካርታታት ብምስፋሩ ንክልቲአን ሃገራት ከምኡውን ንባይቶ ጸጥታ ሕብራት ሃገራት ኣረኪቡ ንህዝባዊ መወከሲ ዝኸውን ቅዳሕ ኣብ ኣሃዱ ካርቶግራፊ ሕብራት ሃገራት ከም ዝቕመጥ ገይሩ ስርሑ ዛዚሙ ሎሚ ዶብ ኤርትራን ኢትዮጵያን ኣብ ዓለምና እቲ ኣዝዩ ዝነፀረን ብሕጋዊ ሰነዳት ዝርዝራቱን ዝደመቐን ዶብ እዩ። ካልእ ዛዕባ ኣብ መንጎ ህዝብታት ኤርትራን ኢትዮጵያን ኮነ ህዝቢ ኤርትራን ህዝቢ ክልል ትግራይን ብዘይካ ጥሕሰት ሕግን ካልእን ዘዋጥጥ ጉዳይ ወይ ዛዕባ ኣይጸንሐን። በዓል ገዚፍ ጸጋታት ምድርን ባሕርን ደሴታትን ህዝቢ ኤርትራ መትከሉ ፍሉጥ እዩ። ዜናትና ኣይንደልን ናህና ድማ ኣይንህብን ኣብ 1000 ዓመቱ ርስቱን በዓል ቤቱ ከም ዝበሃል ድማ ግዜናቱ መደምድምታ ሂቡ ህዝቢ ኢትዮጵያ ኸ እቲ ብዙሕ መቕዘፍትን ዕንወትን ዝኸተለ ገደማዊ ዛዕባ ዓብዪ ምህሮ ቀሲሙሎ መኸተ ዘጉልሖ ወርቃዊ ሕብርታት ነዚ እከይ ዓለማዊ ውዲት እዚ ዝበርዓነ ክብርታት ህዝቢ ኤርትራ ቃላት ፕሬዚደንት ኢሳያስ ብኸምዚ ገልጻ ብሓይልን ተኸዲድን ዘይረዕድን ዘይንብርከኽን ብሸጠፍን ዓለቆን ኣይረዕሞን ንወሽለኽለኽን ቁልመፅመፅን ክብርታቴ ኣይሸይጥን እንተፀበበ ኣይጭነቕን እንተተረረውን ኣይሰንፍን ሰሪሐ ኣይደክምን ረሃፀይን ደመይን ህይወተይን ኣይበቅቕን እስካብ ዕላማ ይጭብጥ ኣይሕለልን እዚ ክብርታት እዚ ኪንዮ እምነትን መብፃዕን ኣብ ባይታ ብግብሪ ተደጋጊሙ ዝተመስከረ ዕላገት ባህሪ ህዝቢ ኤርትራን ጅግና ሰራዊተይን እዩ ወናኒ ዘሕብን ክብርታት ወትሩ ዕውት ህዝቢ ኢትዮጵያ ትገብሮ ዘላ ኩናት ኣመልኪቱ ኣሜሪካ ተሪር መጠንቀቕታ ንወዲ በሻሻ ሂባቶ ትርከብ እዚ መጠንቀቕታ እዚ ኣብቲ ዝካየድ ዘሎ ኩናት ተሰልፎም ዘላ ትሕቲ ዕድመ ብዝምልከት ካብ ከምዚ ዓይነት ነገራት ክትቁጠብ ካብ ኣሜሪካ ሎማዓንቲ ዝወፀ መግለፂ የርድእ ኣሜሪካ እቲ ኣብ ኢትዮጵያ ዝግበር ዘሎ ብኣስገዳድ ናብ ወታደራዊ ማዕስከር ምእታው ብትሪ ኾኒናቶ ትርከብ ሓቃዊ ሓበሬታ እዩ ኣብዪ ኣሕመድ ቀልጢፉ ተን ናይቲ ድሮን እንታይ ዝበሃል ተሰባበረ ኣካላታ ቀልጢፉ ናብ ሚድያ ቅድሚ ምቕራቡ ያው ኣብ ሰራዊት እውን ዓብዪ ናይ ሞራል ውድቀት ስለ ዘስዕብ ቀልጢፉ ንክውገድ እዩ ገይሩ እታ ድሮን ግን ወዲቓ እያ ስትራቴጂክ ድሮን እያ ስትራቴጂክ ድሮን ማለት ኣብ ትግራይ ኣብ ቀረባ እዋን መጥቃዕቲ ዝፈፀመት ዓይነት ድሮን ወይ ድማ ብሳይዘን ዓበይቲ ኮይነን ነዊሕ ርሕቐት ክኸዳ ዝኽእላ ዓብዪ ጉድኣቱን ከብፅሓ ዝኽእል ዓይነታት ድሮን እዩ ተን ዓበይቲ ድሮናት ማለት እዩ ካብዘን ድሮናት እዚኣተን ሓንቲ ዝኾነት ድሮን ንስለያ ንሪኮነንሰንስ ወይ ድማ ከባቢ ንምስናዕ ኣብዚ ዝኸደትሉ እዋን ብሰራዊት ኤርትራ ተወቂዓ ወዲቓ እያ እዚ ጭቡጥ ሓበሬታ እዩ ሓቂ እዩ ካብኡ እንታይ ዓይነት ማለት ናይ ምብሽሻዕ ጉዳይ ኣይኮነን እዚ ሲሪየስ ጉዳይ እዩ ንህልውና ጉዳይ እዩ ንህልውናና ኢና ወፂና ኣብዚ ሕጂ እዋን መንግስቲ ኤርትራ መደባት ህንፀትን ልምዓትን ኣብ ውሽጢ ሃገር ሓያል ብዝኾነ ጎስጓስ እናካየደ ይርከበሎ እዚ ጉዳይ ዝተተሓሒዙ ዓባይ መርከብ ናይ ቱርኪ ናብ ወደባ ፀዓትያ ትርከበላ እዛ ናይ ፅዕነት ዓባይ መርከብ ናይ ሃገረ ቱርኪ ምስ ህንፀትን ልምዓትን ምዕባለን ዝተተሓሓዘ ኣገዳሲ መሳለጥያ ብምሓዝያ ናብ ሃገርና ኤርትራ ኣትያ ትርከብ ዘላ እዛ ዓባይ ናይ ቱርክ መርከብ ከዓ ንህንፀትን ልምዓትን ምዕባለን ኣገዳሲ ማሽነሪታት ጥረ ነገራትን ብምሓዝያ ወደባ ፀዓትያ ትርከብ ዘላ ከምቲ ክቡር ፕሬዚደንት ኢሳያስ ኣፈወርቂ ኣብ ቃለ መሕተት ዝገለጾ ስክፍታታት ናይ ደገ ኣለና ኢልና ከምቲ ናይ ቀደም መኸተ ጥራይ ኣይክነት ኩርኒና ውሽጣ ዓቕምታት ጸጋታትን ኣዋሃሂድና ነካይዶ መደባት ህንፀትን ልምዓትን ሓያል ብዝኾነ ጎስጓስ ክንቅጽሎ ኢና ኢሉ ከም ዝነበረ ኣይርሳዕን ቃል ብተግባርካ ኣብዚ ሕጂ እዋን መንግስቲ ኤርትራ ከምዚ ዓይነት ሚልዮናት ዶላራት ዝወድአ ማሽነሪታት ካሊእ ጥረ ነገራትን ኣብ መደባት ህንፀትን ልምዓትን ሃገር ኣገዳሲ ግድን ተራን ዘለዎ ናብ ውሽጢ ሃገር እናእተወ ይርከበሎ